سلام كم يتوعلو زخبركم تخطاتلتي فنو ايري تي في لوم غدام بحث حمله نفرق معلتن فرانس تدالو زينا ومسناد وحدنا لكم قريبنا لنا مكتتالكم بخبر زعدم خالد محمد برهان بقند نطبطاتو كفلم بيت مرتس نكينة أسمرا 280 كلتن تمهارو بسرتفيكيت أمريقا هوسبيتال حاز ببقزيو زعطو مسارحيتاتن عام سبن بعينت زهو أقلقلوت عبي أستواصو يقبرالو أما محدار كبابي بشوكا أما مسرح ممهرن مستمهرن كقاتم سنة عسرتات في التحت يرلو بايتو تسطا حورات هاقرات 10 عامتات زغطسرة وفر عكاب سلام سراويت أب مالي كبكع وسينو فرنسا استولع حزباو نعبي مرابعي معالتو وابزغط صللو زورد عنوات كم زايدة تغاليحو أب دسيج جافا إندونيسيا استخسته شبوشتنا توربع ريكتر حدقا من تكاد مدري من وتاوريدو زرزر زينا بيت مرتس نكينة أسمرا بعودات حفشاو هنسا صربت انسيتي سرحات حاتين صربت حاتين إلكترونيكاوي عيو كومون سرحات إلكتريسيتن عريا مكاينن زمهارتهم 53 دقن استيوزر كوام 280 كلتن تمهارو لو محمد حملة أمريغام رسم مرتا بيت مرتي أتو سمرة وردة أبزها بغال نخلت عمد كل حساباون قبراون تمرتز غاصم تمهارو بتيحم وزلو مدرخ حلفنا جزار صومن حبرة صومن زسك محانو بمجزاب أبنائيو بايتها أرأيا لعود سعري تجهاتن ديسيبلين خانو تثبيت كم زجبر اللهم قليتهم. المينستر تمرتي وانا دايركتور كفل تكنيكاون مياون تمرتن سلطنان أتو تصفايسيوم دما بيت تمرتس نكينة أسمرا بزوان زيز مناوي ممهر مسرحيات عاتقة بتبوق مناخ متركب تغيسون كاب تمرتي نابو تعيوم سجار ناتو فولي نتزلو مدرخ سلزخانة بقوع مدلوات كجبر اللواز هاخيرهم وكيل تمرات دما ممهرانو من ولدو من زجاورو لهم حجز بمزجان على تم مراتها على ترزين حلفنت بمخانا بوقعات كجلجلوز اللهم قرب النتار رجايتهم إيريناس توكساتهم تمراتي بوجنهم نزقسم وفلتت بسرحن من الوقت مكرون بمعوال أبنت سعرن لو تنكحونو كم سعر جليتهم أبشن شعات 254 استمسرتت بيت تمرت سنكينة أسمرا زاجيت أستات 10 تشحت مهارو أمريقا نبسرح عالم أوافير الله هوسبيتال حز عطو مسارحيتاتن عام سبن بعينت زهو أقلقلوت عبي أستواصو يقبرالهم وكيل إرينا يوناتان عبيون زدالو تزبزاب فرتون عندهم كتغرويا زوباو موكس هوسبيتال حز ببجيزيو زعطقو مسارحتاتن عام سبن اب عينتن صفحاتن زهبو أقلقلوت عب أستواصو يقبر كم زلو ميديكال دايركتور نايت هوسبيتال دكتور تسفا سلاسة ايوب حبيروم ات هوسبيتال اب رئيستي بسرع كهبو زنحة حكمنا وأقلقلوت كاب كلتشن 10 جميرو أقلقلوت سنة امرو فيزيوترابي حكمنا عين اللبن كم ستاتاتو وزقلت دكتور تسفا سلاسة اب قدامي فرق عامت كلتشن كلتاميتن سبعان حدن تحت حاموشت عامت هتانات زركوبوام لعل 15 حمومات تملاليسوم لعل 11 دما دقيسوم كم التحكم أبرهم أب تحت 5 عامت قونينو مستراي حمامات ناي سرعات مستنفاس عيني كمون حاناتن قنفعن أب لعل 5 عامت دما حمامات كسعة سرعات مستنفاس أرخص سرعات الشنتن أميبان كم زنوبرو بمتقاس نحمومات تيبي لعل دم شكورة حمام سنة أمرون HIV إيدسن ورحاو حكمنا وكتتل كم زقبر اللهم قليتهم كفلي فيزيوترابون زمسكن أقول هيب كم زلو زحبر دكتور تسفا سلاسة زلو طبت كفلتاتنا مفتاح سلسة توسخ كفلتات كم التسرح أفليتهم لاي فيزيوترابي مالتي كفلي وجيشة مالتي زون أبزي عامتي زي زيادة صارح جميل مخنياتهم حدشت مسارح سلازمته كم حدشت مسارح مسؤولة حماتهم تغسرون كاب جزينا إن دار الصغير إذا الله حجون حدشنا إكسرسايز مسارحتها كنعتق تدالينا لنا حكيم سنة أمرو أبزباو موكس هوسبيتال حز نرسا مانويل عقبو بوغانو أتأقل قلوتنا مع بلا 500 بمتقاس نحمومات أبر استبقت على زوهابو مدهانيت مخرن معدان كم زلقسلو ما نتصيرهم أقبابا فاوسانا بخنينات رأي يكونن ويكا بمرفق رأي يكونن تايدا بمخرن معدان
ማሕበረ ጸቕጢ ማሕበራዊ ጸቕጥታት ዘለዎም እቶም ጸቕጥታት ክፍትሑ ከም ዘለዎም ግርጭታት اليوم ኣብ ስድራ ቤት ይኹን ኣብ ስርሖም ኣብ ዝኾነ ዘጋጠሞም ከመይ ገይሮም ንጸቕጥታት ክፈትሑ ከም ዝኽእሉ ማዕዳን ምኽርን እንዳሃብና ኣፈታትሓ ናይቲ ጸገማት እንዳረዳእና እንዳተላዘብና እንዳማዓድና እንዳመኸርና ብዙሕ ለውጥታት እዮም ዘርኢና ኣብቲ ሆስፒታል ዘገልግሉ ዘለዉ ዶክተር ሚልኪያስ ገብረዝጋቢሄርን ዶክተር ሳብሪና መሐመድ እድሪስን ብወገኖም ብነፃ ንዘምሃሮም ህዝብን መንግስትን ምግልጋሎም ዕግበት ከም ዝፈጥረሎም ገሊፆም ታስተመደብካላ ሞያን ጽዕርካ ሒስካ ንዓጽቡ ጌርካ ሒስካ ባክትሰርሕ ትዝበለጸ ነገር እዩ ብሻዕቲ ሞያኻ ትትፈትዎ እንዲኻ ተኣትዎ መብዛሕትኡ ግዜ እጂ እትናትካ ሞያ ናተይልካ ሒስካ ክትሰርሓሉ ብፍላይ ከምቲ ናትና ምስ ህዝቢ ዘራኽብ ክኸውን ከሎ እቲ ሞያኻ ብኡ ጌርካ ሰሪሕካ ንህዝቢ ክትሕግዝ ከለኻ ክሓውን ከሎ ትሕሙም ዝስማዓካ ባታ ዓብ ስለ ዝኾነ ተናቶም ሞያ ጥቢኦም ክሕዝዋ ኣለዉ ብል ብርትዕ ዝበለ ሕማም ዝፀንሑ ሰበታት ገብረሉ ውሑድ ሞራላውን ሞያውን ሓገዝ ሓዊዩ ናብ ንቡር ተመሊሱ ናብቲ ዝነበሮ ሕብረተሰብን ስድራ ቤትን ክምለስ እንከሎ ካብኡ ዝዓቢ ባህታ ዝፈጥር ነገር የለን ኣብ ዞባ ሻምበቆ ምምሕዳር ከባቢ ብሹካ መስርሕ መምሃርን ምስትምሃርን ከጋጥም ዝጸንሐ ናይ ትሕቲ ቅርጺ ሕፅረት ብተበግሶ ህዝብን መምሕዳርን ፍታሕ ረኺቡ ርእሰ መምህር መባእታን ማእከላይን ደረጃ ቤት ትምህርቲ ሕውየት መምህር ዓንደ ብርሃን በረቐ ነሪና ብዝሃቦ ሓበሬታ ነቲ ዝነበረ ጸገም ንምፍታሕ ተወሳኺ መምሃሪ ክፍልታት ከም ዝተሃንጸ ብምሕባር ሕብረተሰብ ንዝነበሮ ኣበርክቶ መጊሱ ሓላፊ ቤት ጽሕፈት ትምህርቲ ኣብ ዞባ ሻምበቆ መምህር መሓሪ ተሾመ ብወገኑ ዝተወስደ ተበግሶ ንምዕባለ መስርሕ መምሃርን ምስትምሃርን ድርኺት ዝፈጥር ምዃኑ ብምጥቃስ ካልኦት ከባቢታት ዓቕምታትን ኣዋሂደን ተመሳሳሊ ስጉምቲ ክወስዳ ተላብዩ ኣብ 1997 ብናይ መባእታ ደረጃ ኣገልግሎት ዝጀመረት ቤት ትምህርቲ ሕውየት ኣብ ዓመተ ትምህርቲ 2000-2001 ናብ ማእከላይ ደረጃ ዝተሰጋገረት ኮይና ኣብዚ ግዜ እዚ 2110 ተምሃሮ ኣለዋ ኣብ ዞባ ሻምበቆ ኣብ ንጡፍ ስራሕ ካብ ዝርከባ 34 ኣብያተ ትምህርቲ እተን 14 ኣብ ዘይስሩዕ ህንፃ ኣገልግሎት ይህባ ከም ዘለዋ ሓበሬታ ወሲኹ ኣፍሊጡ ሃገራዊ ውድድር ኩዕሶ እግሪ ትሕቲ 23 ዓመት ካብ 2 ክሳዕ 12 ሓምለ ኣብ ኣስመራ ክካየድ እዩ ሙሉእ ትሕዝትኡ ጋዜጠኛ ተስፋ ልደት መብራህቱ ብመልክዕ ፀብጻብ ኣዳልይወሎ ይስዕብ كل أفكار سبورت بفلاي دم أفكار تخص أجري علامة أنا يزود الدرز ترديو زود الدرز تجميل سجاب زود دع بوعوع منفس كدقفون كساتفون أبستادي ما سمرات رخيبو كدقفون كساتفون نما بزاقات عمل خلابه ولا مالتي قلتي صوتا مخانو زي ردوك خونا له نحنا بزحجي بمعرينا قلتي رينا يزلنا معري صوتا تميت شحن بلا زلنا حجي دك تبعتيو نغانتا دك تبعتيو كابغانتا دك نسيون اوتات خونا مالتي اب ولكي تጻوت خنمص خلنا نبلوص تጻوتاي وتبعتاي زوهاب حمش شحنا افا خون كله نتابلص تጻوت ولن سيت ما حمش شحنا افا ومواواي بلوص امزغابي شتو حمشة شحنا أفاق وسط كله بلستا أمزقاب الشيطون كمو حمشة شحنا أفاق كتركب يا مالتي بلستا بلوت حلا ولدات حمشة شحنا أفاق ركب كله وتبعتها يا مالتي بلستا حلاوة لدات دما حمشة شحنا أفاق تركب يا توددر أب كلتا بدب تخايدو شوعاتي انتن غانتاتا اتن شدشت زواتات كون أغلوا حنتها لعلوت كوليجات تمرتي عملتي كابزين حجي بعيشا أب كلتا بدب تمغيلن اتن سلسته نبينن تن 4 خا نبينن كابزي
ክኸዳን ካብ ክልቲአን ምድብ ቀዳመይትን ካልእትን ዝወፃ ከዓ ኣብቲ ናይ መጨረሽታ ንዋንጫን ንደረጃን ክካይድ ማለት እዩ ጨንፈር ሚኒስትር ጥዕና ዞባ ጋሽዋርካ ኣብ ዞባ ሻምብቆ ኣብ ምክልኻል ተመሓላለፍቲ ሕማማት ብሓፈሻ ብፆታዊ ርክብ ኣብ ዝመሓላለፉ ድማ ብፍላይ ዘተኮረ ኣስተምሮ ሂቦም ኣብቲ ጨንፈር ሓላፊ ጎስጓስን ሓበሬታን ኣቶ ሱልጣን ሓጎስ ዓይነታት ባህርያትን ሜላታት ምክልኻልን ብፆታዊ ርክብ ዝመሓላለፉ ሕማማት ድሕሪ ምብራህ ኣብ ሂወት ደቂ ሰብ ከቢድ ማሕበራውን ስነ ኣእምራውን ፀገም ስለ ዘውርዱ ዜጋታት ጥንቃቐ ክገብሩ ምዝሓሙ ድማ ብቕልጡፍ ናብ ሕክምና ክመፁ ተላብዮም ሓላፊ ኣገልግሎት ጥዕና ኣብ ዞባ ሻምብቆ ነርስ ተክለ ዘወንጌል ቦገኖ ዕላማት ኣስተምህሮ ምብራኽ ንቕሓትን ኣፍልጦን ሕብረተሰብ ምዃኑ ብምሕባር እቶም ሕማማት ብሓፈሻ መልከፍቲ HIV ድማ ብፍላይ ንምቁፅፃር ወለንታዊ ምርመራ ክድፍኣሉ ተሓሳሲቦም ኣብ መወዳእታ ምሕዳር ዞባ ሻምብቆ ኣቶ ካሕሳይ ኣስራት ንኣገዳስነትን ዋናውነትን ናይቲ ኣስተምህሮ ብምጥቃስ ብቐንዱ ኣብ መንእስያት ብምትኳር ኣብ ኩሉ ከባቢታት ክካየድ ኣዘኻኺሮም زخبركم تعذبتنا دحر حصار مساغري تسعبه هغراو زيناتاتي مكتالكم كتقصلوا دقيمنا بخبرنا عندهم ባይቶ ጸጥታት ማሊ 30 ሰነ ኣብዝዋዓሎ መጋባእያ ወፍሪ ዓቃብ ሰላም ሰራዊት ኣብ ምዕራብ አፍሪካዊት ሃገር ማሊ ከብቅዕ ወሲኖም እትባይቶ ነዚ ውሳኔ ዝዘሕለፈ መንግስቲ ማሊ ብ16 ሰነ እቲ ኣህጉራዊ ሓይሊ ጸጥታዊ ጸገማት ምምዳህ ዝጥቀስ ኣበርክቶ ከም ዘይገበረ ብምሕባር ኣብ ዝሓፀረ እዋን ጠቕሊሉ ክወፅእ ድሕሪ ዘቕረቦ ሕቶ እዩ ባይቶ ጸጥታ ሕቡራት ሃገራት ብዘይ ፍቃድ ዝኾነት ልውላዊት ሃገር ዓቃብ ሰላም ሓይሊ ይኹን ካልእ ግዳማዊ ሓይሊ ካብ ሓንቲ ሃገር ክዋፈር ስለዘየፍቅድ ነቲ ውሳኔ ከም ዝሃበ ድማ ገሊጹ بمسرت وسانه عقاب سلام حيلي كسع مزام نايز عامت زي تقليلو كابتا هاجر كوتسيوم كابكل تشعن 13 عمالي توافيرو زركب لعل 13 عبالات زلو عقاب سلام سراويت عمتاوي لعل 1.2 بليون دولار وصعيتات كحاتت متصنحو تصبصبات يحبروم عطقات حيلتاتن شبراوان ጉጅለታትን ኣብ ልዕል ማዓስከራቱ ብዝፈጸሙ መጥቃዕታት 174 ኣባላቱ ከም ተቐትሉ ድማ የነጽሩም ኣብ ሃገሩ ተፈጢሩ ዘሎ ጸጥታዊ ጸገማት ምስ ጎረቤት ሃገራት ብምትሕባር ክምቶ ከም ዝኽእል መንግስቲ ማሊ ምግላጹ ይዝከር ኣብ ምዕራብ አፍሪካዊት ሃገር ቡርኪና ፋሶ ተዋፊሩ ዘሎ ዓቃብ ሰላም ሰራዊት ክወጽእ ዝቐረበ ህዝባዊ ጻውዒት ኩን እንሓየለ ምምጽኡ ጸብጻባት የነጽሩ ኣብ ፈረንሳ ተወሊዑ ዘሎ ህዝባዊ ናዕቢ ሎም ባሕቲ ሓምለን ራብዓይ መዓልቱ ኣብ ዝቐጸለሉ ናብ ሰፊሕ ከባቢታትን ስግር ባሕሪ ደሴታውያን ግዛኣታትን ከም ዝለሓመ ይጋውሓሎም መንግስቲ ፈረንሳ ነቲ ናዕቢ ንምግታ ብዱርዓት መካይን ዝተሰነዩ 45,000 ኣባላት ፖሊስ እኳ እንተዋፈረ ኣብ ከተማታት ሊዮን ማርሴን ግኼኖብልን ተርእዮታት ናዕቢ ዕንወትን ዝምታን ቀጺሉሎም بوحدو 170 ኣባላት ፖሊስ ከም ዝቆሰሉን ኣስታት 900 ናዕበኛታት ኣብ ትሕቲ ቀይዲ ከም ዝኣተውን ሚኒስትሪ ውሽጣዊ ጉዳያት ፈረንሳ ኣብ ዘውፅኦ መግለጺ ሓቢሮም በዚ ምኽንያት ኣብ 2005 ናብቲ ሃገር ዝተወልዐን ን3 ሳምንታት ዝቐጸለን ተመሳሳሊ ናዕቢ ከይድገም ዝስግእ ኮይኑሎም እቲ ህዝባዊ ናዕቢ ኣልጀራዊ መበቆል ዘለዎ ወደ 17 ዓመት መንእሰይ ብ27 ሰነ ብኣባል ፖሊስ ድሕሪ መቕታሉ ከም ዝተወልዐ ዝሕብሩ ጸብጻባት ተደጋጋሚ ተርእዮታት ዓሌታዊ ኣጠማምታ ኣህዱታትን ጸጥታን ፖሊስ መንግስት ፈረንሳን ቀን ጠንቅቲ በቀሊል ዝዓርፍ ዘይ መስል ህዝባው ናዕቢ ሙኻኖም እዮም ዘነጽሩ ትማሊ 30 ሰነ ህብብቲ መስሕብ በጻሕቲ ኣብ ዝኾነት ደሴት ጃቫ ናይ ኢንዶኔዥያ ዝተኸስተ 6.4 ሬክተር ሓደጋ ዝዓቀነ ምንቅጥቃጥ ምድሪ ኣብ ልዕሊ ኣባይትን ትሕተ ቅርጽን ዕንወት ከም ዘወረደ ተቓሊሖም በቲ ባህርያዊ ሓደጋ ኣማይቲ ኣባይቲ ትካላት ማሕበራዊ ኣገልግሎት መንግስታዊ ኣብያተ ጽሕፈትን መስመራት መጓዓዝያን ጉድኣት ከወርዶን ከሎ ምስ ብዝተኣሳሰር ብውሕዱ 10 ሰባት ከም ዝቆሰሉ ተገሊጹ እቲ ኣብ 25 ኪሎ ሜትር ዕምቆት ዝጋጠመ ሓደጋ ኣብ ሓያሎ ከተማታት ከም ዝተሰምዐ ተሓቢሩ ሰመዝ ሲላው ድሕነት ኢንዶኔዥያ እቲ ምንቅጥቃጥ ምድሪ ሓደጋ ሱናሚ ከየስዕብ ኣውፅኦሞ ዝነበሩ መጠንቀቕታ ድሕሪ ሒደት ሰዓታት ከም ዘለዓለዎ ድማ ተገሊጹ ኣብ ደቡባዊ ምብራቕ ኤስያ ትርከብ ኢንዶኔዥያ ሓደጋታት ምንቅጥቃጥ ምድርን እሳተ ጎመራን ብብዝሒ ኣብ ዝኽሰተሉ ከባቢ ትርከብ ኣሜሪካ ምስ ህዝባዊት ሪፓብሊክ ቻይና ንዝጸንሐ ምትፍናን ዝኸፈ ኣንፈት ከትሕዝ ዝኽእል ስጉምቲ ትወስድ ከም ዘላ ተገሊጹ
እዚ ዝተሓበረ ኣሜሪካ ነታ ኣካል ልኡላዊ ግዝኣት ህዝባዊት ሪፓብሊክ ቻይና ዝኾነት ደሴት ታይዋን ልዕሊ 440 ሚልዮን ዶላር ዝዋግኡ ኣጽዋር ክትሸጠላ ብምውሳና እዩ ህዝባዊት ሪፓብሊክ ቻይና ነቲ ስጉምቲ ተሪር መልሰ ግብሪ ከም እትህበሉ ትገልጽ ብምህላዋ ምትፍናን ክልቲአን ሃገራት መሊሱ ክኸርር ከም ዝኽእል ተንተንቲ ይጠቕሱ ኣሜሪካ ንደሴት ታይዋን ኣጽዋር ክትሸጠላ ናይ ፈለማ ከም ዘይኮነ ዝጠቕሱ ጸብጻባት ቻይና ነቲ ውሳኔ ብትሪ ክትቃወሞን ምላሽ ክትበሉን ምጽናሓ ይረድኡ ደሴት ታይዋን ምስ ኣሜሪካ ዘለዋ ርክብ ምስ ዘይተቋርጽ ብሓይሊ ክትጽምብራ ከም እትኽእል እያ ቻይና ከተጠንቅቕ ጸኒሓ ኣሜሪካ ብደሴት ታይዋን ትገብሮ ዘላ ምትእትታው ነቲ ምስ ቻይና ዘለዋ ዘይምቅዳው ካብ ዘጋድዱ ዘለዉ ቀንዲ ጠንቅታት ምዃኑ ይሕበር ኣሜሪካ ንህንዲ ክትሸጠላ ወጢና ዘላ ወተሃደራዊ ቴክኖሎጂ ንጸጥታ ዞባ ደቡባዊ ኤስያ ኣብ ሓደጋ ዘወድቕ ምዃኑ ፓኪስታን ብ29 ሰነ ኣጠንቂቓ ፓኪስታን ነዚ ዝገለጸት መራሕቲ ኣሜሪካን ህንድን ኣብ ዝሓለፈ ቀረባ መዓልታት ኣብ ከተማ ዋሽንግተን ኣብ ዘካየድዎ ርክብ እዩ ኣብ ዘካየድዎ ርክብ መሸጣ ኣጽዋር ዘጠቓለለ ሓያሎ ስምምዕ ድሕሪ ምኽታሞም እዩ እቲ ስምምዕ ንጎረቤታ ህንዲ ዘመናዊ ኣጽዋር ንምዕጣቕ ዝኽእል ምዃኑ ዝሓበረት ፓኪስታን ስጋታ ገሊጻላ ጉዳይ አከራኻሪ ዞባ ካሽሚር ተተፋኒናን ዘለዋ ወነንቲ ኒውክሌሳዊ ኣጽዋር ዝኾና ህንድን ፓኪስታንን በቲ ጉዳይ ኣብ ወተሃደራዊ ረጽሚ ኣትየን ምንባርን ጸብጻባት ይረድኡ ዝኸበርኩም ተኸታተልትና ዜና ንምፍጻም ኣርእስታቱ ከዘኻኽረኩም ቤት ትምህርቲ ስነ ኪነት ኣስመራ 182 ተማሃሮ ብሰርቲፊኬት ኣመረቓ ሆስፒታል ሓዝሓዝ በብግዚኡ ዝዓጥቆ መሳርሒታትን ዓቕሚ ሰብን ኣብ ዓይነት ዝህቦ ኣገልግሎት ዓብዪ ኣስተዋፅኦ ይገብር ኣሎ ኣብ ምምሕዳር ከባቢ ቡሹካ ኣብ መስርሕ ምምሃርን ምስትምሃርን ከጋጥም ዝጸንሐ ፅረታት ፍታሕ ተገይሩሉ ባይቶ ፀጥታ ሕቡራት ሃገራት 10 ዓመታት ዘቑፀረ ወፍሪ ዓቃብ ሰላም ሰራዊት ኣብ ማሊ ከብቅዕ ወሲኖም ኣብ ፈረንሳ ዝተወልዐ ህዝባዊ ናዕቢ ንራብዓይ መዓልቱ ኣብ ዝቐጸለሉ ዝወርድ ዕንወት ከም ዝዛየደ ተቓሊሖም ኣብ ደሴት ጃቫ ኢንዶኔዥያ ዝተኸስተ 6.4 ሬክተር ሓደጋ ምንቅጥቃጥ ምድሪ ዕንወታዊ ኢሉ ንሰዓት ዝተዳለወ ዜናዊ መሰናዶ በዝተዛዚሙ ምስ ተረፉ መደባትና ክንሓድገኩም ብወገና ብሩኽ መዓልቲ